سلام تخطاتلتي مدب يوتيوب channel سينما سمرة نلوم زبلنا مدبات حزنا مسئنا لنا مكتتالكم بخبرنا عدم تور دي فرانس كلتشحن 19 لومي اب عرفتو عيلو لهم تمالي بناي 15 مدرخ وددر قصيلو اب زنبرلو زترخبه زرزر وصيتن كرأم اتا مدرخ 185 كيلومتر رحقت زنبره خوينا كاب ليموكس كساب فويكس زتزرغحت نيرام اذا اب ጫፍ عقبت زتزازمت نوددر ناي غيزه تقداداماي زلو جوليان على فيليب امعلو كوعلا تثبيت بزحات تنتن نيروم እዚ ማለት ድሕሪ ጎልጎል ዝዓብለሎ ቀዳማይ ጉዕዞ ኣብ ከባቢ ኮልደ ሞንስቱጉር ዝርከብ 60 ኪሎ ሜትር ምኻዶም ዝነበረ 6.8 ኪሎ ሜትር ዝንውሓቱ መወዳደሪ ቦታ 6 ሚእታዊት ኣህላኺ ክኸውን ከሎ ብዘይካዚ ድሕሪ 120 ኪሎ ሜትር ድማ ቁሩብ ፍርቂ መንገዲ ሕልፍ ኢልካ ኣብ ፖርቶላርስ ዝተሰርዐ ድማ 11.4 ኪሎ ሜትር ካብዚ 7 ሚእታዊት ናይቲ ዓቐብ ድማ ንደናጉ ተቐዳደምቲ ዝፈተነ ነይሩ እዘን ክልተ ጎቦታት ኣብ ውሽጢ 50 ኪሎ ሜትር ብምንባረን ድማ ካብ ፈለማት ሒዞም እዮም ተቐዳደምቲ ነጥቢ ክኸስቡለን ኣብ ሃታሃታ ኣትዮም ኣብ ከምዚኦም ድማ ከም ዲገንት ኦዝ ካሩሶ ናይ ሲስን ካቱሻን ተቐዳደምቲ ዝሓዘት ጉጅለ ንኽትምስረት ከኣለት በቲ ሒዛቶ ዝነበረት ፍጥነት ድማ ከይተፃዕደት ን50 ኪሎ ሜትራት ብዘይ ተቆፃፂተ ጎዒዛ ድሕሪ ግዜ ድማ ክለባት ኣስታና ባህሬን መሪራ ትሬክ ሴጋፍሬዶ ሙቪስታር ነብሶ ከፈን ሰለስተ ተቐዳደምተን ምስታ 20 ሒዛ ዝነበረት ጉጅለ ክፅምብሩ ከለዉ ናይ ክለብ ግሩፓማ ኤፍዲጄ ኦጃላ ራሞንዲያለ ቲም ሳቡየብን ግና ክልተ ተቐዳደምተን ጥራሕዮም ኣብ ድሕሪት ኮይኖም ዝዕዘቡ ዝነበሩ ካብ ግዜ ናብ ግዜ ዝነበረ መቐረት ናይቲ ውድድር ብኸምዚ ዝተገልጸ ኣብ ዝተጓዓዘሉ ሳይመን ያትስ ቪንሰንቶ ኒባሊ ናይሮ ኩንታና እማሬ ፍራይለ አሌክሴይ ሉሴንኮ ፔሎ በልባኦ ሮማን ባርዴት ባቡከ ማሌማ ዩሊቻ ቺኮነ ዳን ማርቲን ኡንሪ ዛክሪን ሚካኤል ውድስ ይዘስ ሄርዳን ተቐዳደምቲ ክለብ ቦራ ሃንስ ግሮፍ ዝኾነ ፓትሪክ ኮናርድ ዘጠቓለለ ድማ ንመሪሕነት ናይቲ ውድድር ተቆፃፀረቶም ኣብ ውጭ 3 ደቂቕ ድማ ነቲ ዝነበረ ሃዋህው ክለብ ተቐዳደምቲ ኩክስቴፕ ማክሲ ሪችስን ሚካኤል ማርኮቮምን ኣካል ናይቲ ፍጻሜ ኾኑ ንቦይኖም ዝጓዓዝሉ ብልሓት ንምፍጣር ኣብ ዝመጣጠረሉ ዝነበሩ ድማ ናብ ነጥቢ ዝኸስብ ውድድር በብቑሩብ ኣብ ዝቐረብሉ ፍጥነቶም ከማማፅፅኦም ኣይነበረን በዚ መሰረት ከምዘይዋፅኦም ፈሊጦም ኣብ ከባቢ መደ ፔጉረ ክፅበዮም መሪፆም ኣብ ቅድሚት ተጋዲማ ዝነበረት ጉጅለ ዝወዓለ ናይሮ ኩንታና ድማ ዘልሓጥ ኢሉ በዚ ኮይኑ በቲ ኣብ መወዳእታ ዝተገብረ ርብርብ ንውድድሩ ብዝነኣድ ኣገባብ እንግሊዛዊ ሳይመን ያትስ ብ4 ሰዓትን 47 ደቂቕን 4 ሰከንድን ቀዳማይ ኮይኑ ክዛዝሞን ከሎ ካብ እግሩ ምፍላይ ኣብዩ ዝወዓለ ፈረንሳዊ ትቤት ፑኖት እንትኾነ ተቐዳዳማይ ሚቸልተን ስኮት ሓዊ ኣዳም ያትስ ዝኾነ ሳይመን ሃንደበታዊ ዝገበሮ መጥቃዕትኡ ብ33 ካሊእ በሊፁ ዕውት መበል 15 መድረኽ ኮይኑ ዘሎ ምስ ብርክት ዝበሉ ተቐዳደምቲ ዝተፈላለየ ጋንታታት ዝወዓለ ኤርትራዊ ፕሮፌሽናል ተቐዳዳማይ ናትናኤል ብርሃነ ድማ ብ30 ደቂቕን 30 ሰከንድን ድሒሩ መበል 126 ኣትዩ ብሓፈሻ ኣብዚ ክሳብ ሕጂ ተኻይዱ ዘሎ 15 መድረኻት ውድድር ቱር ዲ ፍራንስ ፈረንሳዊ ጁልያን ኣላ ፊሊፕ ብ61 ሰዓትን 00 ሰከንድን 22 ካልኢትን ንናይ ግዜ ማልያ ዓቂብዋ ይጓዓዝ ኣሎ ነዛ ማልያ ክወድያ ሃረታ ከም ዘሎ ዝገልጽ እንግሊዛዊ ጌራንት ቶማስ ድማ ብ1 ሰዓትን 35 ሰከንድን ካልኣይ ኮይኑ ይስዕቦም ኣብዛ ማልያ ናትናኤል ካብ 108 ናብ 113 ወሪዱ ይርከብ ብተመሳሳሊ 284 ነጥቢ ዘለዎ ስሎቫኪያዊ ፒተር ሳጋን መራሒት ቀጠልያ ማልያ እዩ ዘሎ ኣብዛ ልቢ ናትናኤል ብ67 ተርታ ኣሎ ንናይ መንእሰያት ማልያ ኮሎምባዊ ኤገን በርናል ንናይ ክለብ ኢኒዮሲ ቃልሳ ንቀያሕ ነጠብጣባዊት ማልያ ድማ ቤልጅማዊ ቲም ዊልስ ብ64 ነጥቢ ይመርሓ ናትናኤል ድማ ኣብ 10 ደረጃ ይርከብ ብጋንታ ደረጃ እስጳኛዊት ክለብ ሙቪስታር ብ183 28 ደቂቕን 20 ካልኢትን ትቕልሳላ ኮቪድስ ክለብ ድማ ኣብ መበል 19 ትርከብ ንመበል 106 ግዚኡ ዝካየድ ዘሎ ቱር ዲ ፍራንስ ጽባሕ ክቕፅል እዩ ካብ ዜና ቱር ዲ ፍራንስ ወፃና ኣብ ናይ ትማሊ መድረኽ ካብ ዕውት ፈረንሳዊ ቲቤት ፒነት ብ20 ሰዓትን 19 ደቂቕን ድሒሩ ንውድድሩ መበል 73 ተርታሒዙ ዝዛዘመ ኤርትራዊ ናትናኤል ብርሃነ ድሕርቲ ኣብዚ ውድድር ምስታፍ ድንቂ ውፅኢት ከመዝግብ ምጅማሩ ፈረንሳዊት ኮንቲነንታል ክለቡ ንክልተ ዓመታት ኣብታ ጋንታ ዘጽንሖ ውዕል ከም ዘፈረመቶ ይግለጽ ኣሎ ከም ዝፍለጥ ናትናኤል ኣብ ዝሓለፈ መድረኽ ዝበለጸ ተቐዳዳማይ ናይ መዓልቲ ተባሂሉ ኣብ ፖዲየም ቱር ዲ ፍራንስ ክዲብ በቂዑ ምንባሩ ይርስዕን
እዚ ከምዚ ኢሉ እንከሎ ኤርትራዊ መክሰብ ደበሳይ ዝሳተፎ ዘሎ ቱሩሉን ካይሌክ ሎሚ ኣብ መኒዋን ተበጊሱ ኣብ ሚኒብስ ዝተፈፀመ መበል ታሽዓይ መድረክ ውድድሩ ፈፂሙ። እዛ ካብ ጫፍ ናብ ጫፍ ከበድቲ ዓቐበትን ቁልቁለትን ዘጠቓለለ ውድድር ቤላሩሳዊ ሰርሃይ ፓፓክ ብ3 ሰዓትን 44 ደቂቃን 42 ሰከንድን ቀዳማይ ኮይኑ ክዛዝሞ እንከሎ ግዜ ዘይከሰረ መክሰብ ደበሳይ ድማ መበል 21 ደረጃ ኣትዩ። ንናይ ግዜ ማልያ ናይዚ ውድድር ሮቢንሰን ፓላፑድ ብ26 ሰዓትን 47 ደቂቃን 40 ሰከንድን ብውህሉል ኣይተመጠለን ዘሎ። ኣብዛ ማልያ መክሰብ መበል 19 ቦትኡን ኣይከሰረን። ንናይ ነጥቢ ማልያ ሮማናዊ ኤድዋርድ ሚካኤል ናይ ክለብ ዴልኮ ማርሳይ ብ72 ነጥቢ ዝመርሕ ዘሎ እንትኸውን መክሰብ ድማ ኣብ 34 ይርከብ። ቱሩሉን ካይሌክ ጽባሕ ኣብ ዕረፍቲ ድሕሪ ምውዓል ረቡዕ 24 ሓምለ ካብ ዲንቻን ተበጊሱ ኣብ ወወይ ብዝዛዘም 116 ውድድር ክቕጽል እዩ። ኣያክስ ክለብ ንኤዲሰን ኣልቫረስ ካብ ሓንቲ ኣሜሪካዊት ክለብ ከም ዘፈረመቶ ኣፍሊጣ። እታ ጋንታ ወሲኻ ነቲ ተጻዋታይ 15 ሚልዮን ፓውንድ ከም ዝሸመተቶ ብምሕባር ክሳብ 2024 ኣብ ኣያክስ ዘጽንሖ ውዕል ክኽትም እዩ። ምስ ብራይተን ጥዑም ናይ ጸወታ ግዜ ከም ዘሕለፈ ዝሕበረሉ ኣቶኒ ኖካርት ዝመጽእ ዓመት ስፖርት ብልቓሕ ምስ ፉልሃም ክጸንሕ ከም ዝተሰማምዐ ተሓቢሩ። ሺፈልድ ዩናይትድ 9 ሚልዮን ፓውንድ ከፊላ ንኣጥቃዓይ ቦርማውዝ ሊስ ሞስት ከም ዝዓደገቶ ኣረዲኣ። እዚ ተጻዋታይ ምስታ ጋንታ ን3 ዓመታት ክጸንሕ እዩ። ሪያል ማድሪድ ኣብዚ እዋን እዚ ንዘለዋ ጸገማት ክትፈትሕ እንተኮይና ነታ ኣብ ፈረንሳዊት ፒኤስጂ ዘይማእምኦ ዘሎ ብራዚላዊ ኔይማር ከተጉዕዞ ጥራሕ ከም ዘለዋ ኣብ መደምደምታ በፂሓትሉ ዘላ ግዜ ከም ሓሳብ 9 ሚልዮን ፓውንድ ጥረ ገንዘብን ብተወሳኺ ጋሬዝ ቤይልን ነታ ኣባል ሊግ ሓደ ፈረንሳ ክትህባ መተሓሳሰቢያ ኣቕሪባ። ይኹን እምበር ኣካያቲ ፒኤስጂ ክሳብ ሕጂ ዝኾነ መልሲ ኣይሃቡን ዘለዉ። ናይ ዝክራማት ምስግጋር ተፃወቲ ቅድሚ ምዕፃው ዘሎ እዋን ኔይማር ካብ ፒኤስጂ ጥራሕ ይውፃእ እምበር ናብ ዝኾነት ጋንታ ክኸይድ ይኽእል እየ እናበለ እዩ ዘማርር ዘሎ። ድሕርቲ ምስልጣን ኢንተር ሚላን ኮንተ ምቕባሉ ማውሮ ኢካርዲ ምስ ተዓላሚ ክሳነ ዘይክእል ከም ምዃኑ መጠን ካልእ ጋንታ ከናድዩ ተነጊርዎም። በዚ መሰረት ኣብዚ ክረምቲ ምስ ናፖሊ ክጽንበር እዩ ኣብ ጥርዝ በፂሑ ዘሎ እናተባህለ እዩ ዝውረ ዘሎ። ኢጣልያዊት ክለብ ሰሪኣ ጁቬንቱስ ንጎንዛሎ ሂጉዌን ክሸጦ ኣብዚ ክራማት መደብ ኣለዋ ተባሂሉ። መጻኢ ናይ ተጻዋታይ ጁቬንቱስ ምስ እንግሊዛዊት ቶተንሃም እተካየዶ ጸወታ ክፍለጥ እዩ። እንግሊዛዊት ማንቸስተር ዩናይትድ ንሉካ ሞድሪች ካብ ሪያል ማድሪድ ንምግዛእ ዝከኣል እንተኮይኑ ሕቶ ምቕራባ ተሓቢሩ። ይኹን እምበር እዚ ጠለብ እንታይ ዓይነት መልሲ በታ ጋንታ ከም ዝተዋህበ ገና ኣይትፈልጠን። ሄርታ በርሊን ንመንእሰይ ተጻዋታይ ኣርሴናል ሬስ ኔልሰን ብልቓሕ ኣብዚ ክራማት ክትወስዶ ተገዳስነት ይሕዲራ ምህላዋ ተሓቢሩ። ኣርሴናል ንላውረንት ኮሸንሊ ውዕል ክሳብ ዘይወድአ ናብ ዝኾነት ጋንታ ከም ዘይተሰዶ ኣፍሊጣትሉ ዘላ እዋን እቲ ተጻዋታይ ምስ ሬንስ ክጻወት ኣብ ስምምዕ ከም ዝበፅሐ ተገሊጹ። ምስ ግራስሩት ሊቨርፑል ኮይኑ ዝናኣድ ብቕዓት ከንፀባርቕ ምጽንሑ ዝንገረሉ ወዲ 17 ዓመት ላይተን ክላርክሰን ምስ ዓባይ ጋንታ ሊቨርፑል ክጻወት ምዃኑ ተሓቢሩ። ሽወደናዊ ዝላታን ኢብራሂሞቪች ልክዕ ምስ 2017 ዝመሳሰል መጉዳእቲ ኣብ ልዕሊ መሐመድ ኤል ሙኒር ኣብፂሑ። እቲ ፍጻሜ ከምዚ ዝስዕብ እዩ። እዚ ኣብዚ እዋን ንክለብ ኤልኤ ጋላክሲ ወኪሉ ዝፃወት ዘሎ ወዲ 37 ዓመት ጋንትኡ ምስ ሓንቲ ካብ ዓበይቲ ክለባት ኣሜሪካ ዝኾነት ኤልኤፍሲ ኣብ ስታዲየም ኤ ትራፊኮ ዘካየዶ ዝነበረ ፀወታ እዩ። ሰፍ ዘይብል ማህረምቲ ከባቢ ሓንጎል ኣብ ልዕሊ እቲ ብርእሱ ኩዕሶ ክረክብ ዝሓለነ መሐመድ ሌር ሙኒር ኣብፂሑ ዘሎ። ኣብዚ ግጥም ኢብራሂሞቪች ብዘበዝገበን 3 ሸቶታት ጋንትኡ ብፀቢብ 3-2 እንተተዓወተት ናይ አንጻር ጋንታ ተጻዋታይ ማህረምቲ ግን ንብዙሓት ኣብቲ ስታዲየም ዝነበሩ ኣሻቓሊ ኮይኑ ሓሊፉሎም። በዚ መሰረት ብህፁፅ መሐመድ ኤል ሙኒር ናብ ሕክምና ዝበፅሓሉ ንስንክልና ኣብ የማናይ ሸነኽ ኣእምርኡ ዘይበፅሕ ዝጠንበቐ ማህረምቲ እዩ ብራጅ ክፍለጥ ተኻኢሉ። ድሕሪ እቲ ፍጻሜ ወዲ 26 ዓመት መሐመድ ንማህረምቱ ኣብ መርበብ ሓበሬትኡ ትዊተር ብስእሊ ኣሰንዩ ዘርጊሕዎም። እንታይ ዝበሉ ወይታ ልቢ ኣለዎ ድዩ ክብል ንዝሓጨጨት ሓጋጋዚ ኣሰልጣኒ ኤልኤኤፍሲ ሞቪች ስቒልካ ገዛኻ ኺድ ማማይ ክብል እዩ ተሰሚዑ። ብሓፈሻ ኣነ ኣብ ፆታ እንተሃለየ ነፍሰይ ኣይፈልጥን እየ ፈሊጠ ዝገበርኩ እውን ኣይኮነን ክብል ድማ ወሲኹ እቲ ሽወደናዊ ድሕሪ ተዓወታ ረዲኡ። ብተመሳሳሊ ጉልቡትን ቆማትን ዝኾነ ሞቪች ኣብ 2017 ማንቸስተር ዩናይትድ ምስ ቦርንማውዝ ኣብ ትፃወተሉ ዝነበረት ግዜ
ኣብ ልዕሊ ታይሮን ሚንግስ ዘርኣየ ምንቅስቓስ ኣብ ዓይኒ ካሜራ ኣትዩ እዩ። ሞቪች በቲ ዝገበሮ ዘይስነ ምግባራዊ ፀወታ ግዳይ መቕፃዕቲ ከይኮነ ከም ዘይተረፍ እዩ ዝሕበረሉ። ክሳብ 3 ፀወታን ገንዘብን ክቕፃዕ ድማ ተኽእሎታት ኣሎ ይብሉ ተንተንቲ ስፖርት። ኢጣልያዊት ክለብ ጁቬንቱስ ትማሊ 21 ሓምለ ኣብ ግጥማት ኢንተርናሽናል ቻምፒዮንስ ካፕ ምስ እንግሊዛዊት ቶተንሃም ተረኺባ። ነዚ ግጥም ድማ ናሽናል ስታዲየም የንጊድዎም። ኣብዚ ብሓፈሻ 5 ሸቶ ዘመዝገበ ክልቲአን ጋንታታት ዝተመዝገበኦ ግጥም ኣብ ትሕቲ ዓላሚ ማውሪዮ ፖቼቲኖ ትርከብ ቶተንሃም ካብ ላሜላ ብዝረኸበታ ሾትያን ዕረፍቲ 1-0 መሪሓ ወፅያ። ድሕሪ ዕረፍቲ ጁቬንቱስ ኣብ መበል 56 ደቂቕ ጎንዛሎ ሂጎይን ብዘቕፅረላ ማዕረ 1-1 ኮይነን። ጁቬንቱስ ካብ ግዜ ናብ ግዜ መጥቃዕታት ብምስፋሕ ድማ ድሕሪ 4 ደቂቕ ክሳብ ሕጂ ከምዘይ ኣረገ ዝሕብር ፖርቱጋላዊ ክርስቲያኖ ሮናልዶ ካልአይቲ ኣበርኪቱላ። በዚ መዳይ መሪሕነት ጁቬንቱስ ሓዘት። ይኹን እምበር ቶተንሃም ንፆታ ሃዲኣ ክትዕዘብ ድሕሪ ምውዓል ፀኒሓ ካብ ሉካስ ሞራን ሄሪ ኬይን ድማ ኣብ ተወሳኺ ውድእ ግዜ ኣቢላ ብዝረኸበተን 2 ሸቶታት ተሓጊዛ ብፀቢብ 3-2 ንጁቬንቱስ ረቲዓታ። ኣብዚ ግጥም ንመዐወቲ ሸቶ ቶተንሃም ዘመዝገበ እንግሊዛዊ ሃሪ ኬይን ድማ ብሉጥ ተፃዋታይ ናይቲ መዓልቲ ኮይኑ ዝኸበርኩም ተኸታተልቲ መደብ ዩቲብ ቻነል ሲነማ ሰመረ ናይ ሎሚ መደባትና ኣብዚ ወዲና ኣለና። ፅባሕ ብኻልእ መደብ ይራኸበና። ሰሰናዩ